ሰላም። እዚ ንኣትዎ ዘለና መድረኽ ፍልይ ዝበለ መድረኽ ስለ ዝኾነ ከም ቀደም ኣይኮነን። ኩሉ ግዜ ኣብዚ ዝሓለፈ እንታይ ኮይኑና መስለኩም? ነፍሲ ወከፍ ሓድሽ ክመጽእ ከሎ ዋና ስለ ዘይብሉ እቲ ቃልሲ፣ ተሰሪዕካ ወይ ተመዝጊብካ ትኣትዎ ኣይኮነን። ከከም ድላይካ በብመገድኻ ኢኻ ትቃለስ። ግን ውጽኢቱ ርኢና ኣለና ክሳብ ሕጂ። ድሕሪ ነዊሕ ዓመታት ዳርጋ ኩሉ ዝበጽሖ ይመስል። ከይተወደብካ ዝግበር ስራሕ ክሳብ ክንዚ የሎ። ኣብ ውሽጢ ሓደ ዓንኬል፣ ኣብ ውሽጢ ውደባ ብስርዓት ተወዲቡ ዝሰርሕ ሰብ ከድምዕ ይኽእል። ግን ከይንኻ ክትሰርሓሉ ትኽእል ድዩ ወይስ ተወዲብካ ክትሰርሓሉ ትኽእል? ኣብኡ ኣብቲ ምምራጽ ብዙሕ ስለ ዘሸግረና ዘርሞ ዘርሞ ኮይና፣ እቲ ጻዕሪ ዝኸይድ ዘሎ ቀሊል ጻዕሪ ኣይኮነን። ዘጥፋእናዮ ኣብዚ 20 ዓመት ጻዕርን ገንዘብን ስምዒታትናን ዘዋፈርናሉ ቀሊል ኣይኮነን። ግን ብኡ መጠን ክትሪኦ ከለኻ ከኣ ወይ እቲ ኣድሚዕናዮ ክንብል ንኽእል ከኣ ብጣዕሚ ውሑድ ኮይኑ ትረኽቦ። ስለዚ ስለምንታይ ኢና ከምዚ ኮይንና ክትብል ከለኻ፣ ኣነ እታ ቀዳመይቲ ዝሪኣ እንታይ ናይ ዲስፕሊን ጉድለት ኣለና። ኩላትና መራሕቲ ክንከውን እምበር ተመራሕቲ ክንከውን ኣይበቓዕናን ዘለና። ኣብኡ ዓይነት ንቕሓት ኣይበጻሕናን። ሓደ ስራሕ ክስራሕ እንድሕር ኮይኑ መራሕን ተመራሕን የድልዮ። ኩሉ መራሒ ኮይኑ ክሰርሕ ስለ ዘይክእል። ዝኾነ ውደባ ናቱ መሳርሒ፣ ናቱ ውሽጣዊ ሕግታት፣ ናቱ ምስጢራት ክዕቅቦ ዘለዎ፣ ነፍሱ ክከላኸለሉ ዘለዎ ኣገባብ ከኣ ኩሉ ግዜ ክህሉ ኣለዎ። እዚ ግን ክፉት ስለ ዝኾነ በዚ ማዕጾ ኣቲኻ በቲ ዓቢ ማዕጾ ትወጽኣሉ ኩነታት ስለ ዝተፈጥረ፣ ብዙሕ ከነድምዕ ኣይከኣልናን። መብዛሕትኡ ግዜ ኩሉ ሰብ በበይኑ ክሰርሕ እዩ ዝደሊ፣ ክምራሕ ኣይደልን። ክመርሕ ጥራሕ ደሊ፣ ክመርሕ እንተዘይደለየ ከኣ ኣይ መራሓይ ኣይ ተመራሓይ ኮይኑ ስቕ ኢሉ ጠበልበል ክብል ኣይስርሓካ፣ ምስ ነፍሱ እውን ኣይሰርሕ፣ ፍርያት ዘይብሉ ይኸውን እቲ ምንቅስቃሳትና። ስለዚ ናይ ዲስፕሊን ጉዳይ ቀዳማይ እዩ። ናቱ ነፍሱ ዝኸኣለ ባህሊ ናይ ኣሰራርሓ ከኣኒ ከጥሪ ክኽእል ኣለዎ፣ ብኡ ገይሩ ዝኸይድ። ስለዚ ብዲስፕሊን ኣብዚ ክትቀጽዖ ኣይትኽእልን ኢኻ። ሓደ ኣባል ናይ ሕልና ስራሕ ስለ ዝኾነ፣ እቲ ሰብ ባዕሉ እዩ ክቕጻዕ ዘለዎ እምበር፣ ብእንድሕሪ ከምዚኣ ጌጋ ጌርካ 20 ቅርሺ ክትቅጻዕ ኢኻ ወይ ሓደ ለይቲ ክትእሰር ኢኻ፣ ከምኡ ዝበሃል ሕግታት የሎን ኣብዚ ናይ ወለንታ ስራሕ። ካልኣይ ነጥቢ እንታይ ኮይኑ ይረኣይ? ተኣማንነት፣ ሎያልቲ። ኣብ ሓደ ማሕበር ኣቲኻ ወይ ምስ ገለ ግሩፕ ክትሰርሕ ከለኻ ኩሉ ግዜ ሓደ ተኣማንነት ክህልወካ ኣሎ፣ ሓደ ሎያልቲ፣ እሙን ክትከውን ኣለካ ምስቶም መሳርሕትኻ፣ ነቲ ትሰርሓሉ ዘለኻ ውደባ ይኹን ምንቅስቃስ ይኹን ጉጅለ ይኹንሲ ተኣማንነት ክህልወካ ኣለዎ። እንድሕሪ ተኣማንነት ዘይብልካ፣ እሙን እንተዘይኮንካ፣ ኣሚንካሉ ናተይ ኢልካ ክትሰርሓሉ እንድሕር ዘይክኢልካ፣ ብዙሕ ከተፍሪ ኣይትኽእልን ኢኻ። ሳልሳይ ከኣኒ ትኹረት ዝበሃል ትኹረት፣ ፎከስ። ፎከስ ንስእን ኢና ኩሉ ግዜ። ንሓደ ነገር ክንገብር ኢልና ንለዓል እሞ ሽዑ ብጫሌዳ ሓደ ይመጽእ፣ እዚ ከምዚኣ ተገበርና ኸ፣ እወ ከምዚኣ ንግበር፣ እቲኣ ከምዚኣ ንግበር በሃል፣ ሽዑ እቲ ስራሕ ይርሳዕ። ኣብቲ ክንገብሮ ዘለና ጥራሕ መዓት ግዜ ኢና ነባኽን። እንታይ ክንሰርሕ ኣለና ኣብ ዝብል ግዜ ናጠፍእ፣ እቲ ስራሕ ከይሰራሕናዮ። ሽዑ ማእከል ፋሕ ጭንግራሕ ይኣትወና፣ ንፈላለ ንኽእል፣ ሓርጎጽጎጽ ይመጽእ፣ ገለ ይመጽእ። ስለዚ ዝተላዓልናሉ ከየፍረና ኣብ ዘዝነበርናዮ ንኸይድ። ሽዑ እንታይ ኣፍሪና ኢልካ ድሕሪት ተመሊስካ ክትርኢ ከለኻ ብዙሕ ንዝጥሪና ወይ እዚ ክንኮርዓሉ ንኽእል ትብሎ ነገራት ኣይትረክብን። ራብዓይ፣ ስፔሻላይዜሽን፣ ሓደ እትሰርሖ ስራሕ ውሕሉል ክትከውን ክትክእል ኣለካ። ሓደ እንድሕሪ ናይ ሚሊታሪ ክእለት ዘለዎ ኮይኑ፣ እዛ ክእለተይ እዚኣስ ከመይ ገይረ ከወፍያ ክእል ክብል ኣለዎ። ሓደ ናይ ፋይናንስ ክኢላ እንተኾይኑ፣ እዛ ዓቕመይሲ ከመይ ገይረ ከወፍያ ክእል፣ ኣብዚ ዘለኽዎ ውደባ ይኹን ኣብዚ ዘለኽዎ ምንቅስቃስ ከመይ ገይረ ክጥቀመላ ክእል ክብል ኣለዎ። በብዓቕምና ኮታ ዘዘለካ ዓቕሚ ግን ሱቕ ኢልካ ትኣቱ እሞ፣ እቲ ሓይልኻ ከይፈለጥካ፣ ድኽመትካ ከይፈለጥካ፣ ኣብዝን ናብትን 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 ሰብኣይ ክልተ ንዮ ንጆ ክብል ሞተ ዝበሃል ከምኡ ንኸውን። ገለ ከይፍሬና ፍራስትሬትድ ንኸውን፣ በቃ ተበሳጪና ወይ ንገድፎ ወይ ንኻልእ ከኣኒ መዓት ሽግራት ነእትወሉ እቲ ውደባ። ስለዚ ስፔሻላይዜሽን ጽቡቕ እዩ። ኣብ ዝኾነ ምንቅስቃስ ክትከይድ ከለኻ ሓይልኻን ድኽመታትካን ኣለሊኻ፣ እዚኣ ሓይለ እያ፣ እዚአን ከኣ ድኽመታተይ እየን። ስለዚ እተን ድኽመታት ክገድፈን ፈጺመ ኢደይ ኣየእትወለን እየ፣ ምኽንያቱ ዓቕሚ የብለይን ኣብኣተን። እዚኣን እዚኣን ከኣኒ ኣጸቢቐ ስለ ዝፈልጠን ስለ ዝመልከን ኣብአን እንድሕሪ ተዋፊረስ ጽቡቕ ከፍርየ ይኽእል ኢልካ ኣብኡ ስፔሻላይዜሽን የድሊ። ምኽንያቱ መብዛሕትኡ ግዜ ከም ትፈልጦ እዚ ምትእኽኻባትና እዚ ፖለቲካዊ ውድባት ኮይኑ፣ እዚ ማሕበራት ምንቅስቃሳት ዝግበር ኩሉ ግዜ እንተትሪኢኹም ናይ ወፃኢ ጉዳይ፣ ናይ ስርርዕ ጉዳይ፣ ናይ ገንዘብ ጉዳይ፣ ናይ ዜና ጉዳይ ገለ ትብሎ፣ ግን ፈፂምካ ኣይትርእዮን ኢኻ እቲ ውፅኢት። እቶም ካልኦት ሰባት ኣይትፈልጦምን ከማን፣ ኣሽንኳይ ዶ ክዋስኡስ መን ምዃኖም ከማን ኣይትፈልጦምን ኢኻ። መራሕቶም በዓል እከለ እከለ እዮም ይበሃል፣ ብኡ እዩ ዝጠፍእ። ኣብቲ ሞይኦም ወይ ኣብቲ ክንንቀሳቐሰሉ ዝበልዎ ነገር ኣድማዒ ስራሕ፣ ኣድማዒ ግደ ክፃወቱ ዝኽእሉ ብጣዕሚ ውሑዳት እዮም። እቲ ካልእ ግን ቀልጢፉ ፍራስትሬት ትኸውን። ፍራስትሬሽን ከዓ እንታይ እዩ? እንድሕሪ ምስ ሰብ ክትሰርሕ ደሊኻስ ዓቕሚ ናይ ትዕግስቲ እንድሕሪ ዘይብልካ ደይ ምሕሳቡ፣ ደይ ምሕሳቡ። እንድሕር ዓቕሚ ዘይብልካ ኣነ ዝበልክዋ ክትከውን ኣለዋ፣ ክትዕግብ ዘይትኽእል ትኾንካ፣ ዋላ ሓሳብካ ቁኑዕ ክኸውን ይኽእል እዩ። ሓደ ሓደ ግዜ ቁኑዕ ሓሳብ እንኮለካ ንኻልእ ከተዕግበሉ ስለ ዘይትኽእል፣ እቲ ገባብ፣ ናይ ምዕጋብ ኣገባብ ስለ ዘይትኽተል ወይ ዓቕሚ ስለ ዘይብልካ ከተዕግብ፣ እቲ ዝሓሰብካዮ ነገር ከይፈረየ ይተርፍ እሞ ዝያዳ ብስጭት የምጻልካ፣ ሞራልካ ከውድቐካ እውን ይኽእል እዩ። ስለዚ ሳብ ኩሉ ከምዚ ምስ ካልእ ሰብ ክትሰርሕ ከለኻስ፣ ዓቕሚ ወይ ክእለት ናይ ዝርርብ ትዕግስቲ ክህልወካ ኣለዎ። ምስ ካልእ ሰብ ከመይ ጌርካ ከም ትሰርሕ ከዓኒ ክትፈልጥ ኣለካ። ሓምሻይ ነጥቢ እንታይ ይመስለኩም? ገንዘብ እዩ። ገንዘብ ኩሉ ግዜ ዶላርን ዩሮን ክኸውን ከሎ ከዓኒ ብጣዕሚ ከቢድ እዩ። እዚ ኩሉ ምንቅስቃስ ብሽም ምንቅስቃስ ናይ ኤርትራ ዝወፀ ገንዘብ ኣነ ዝፈልጦ ጥራሕ ሚልዮናት እዩ። ብዙሕ ገንዘብ ይወፅእ እዩ። ግን እዚ ገንዘብ ዝወፅእ እንታይ ይመስለኩም? ነቲ ማሕበር ተባሂሉ ኣይከይድን እዩ። ንውልቀ ሰባት እዩ ዝኸይድ። እቶም ውልቀ ሰባት ከዓኒ ነገስታት ይኾኑ። ከም ድላዮም ክዝሩኻ ደልዩ፣ እቲ ሶም ዝደለይዎ እንተዘይኮነ ወይ ሶም ዝጥቀምሉ እንተዘይኮነ፣ ዝኾነ ፕሮጀክት ኣይግበርን እዩ። እቲ ማሕበርተኛ እየ ወይ እቲ ኣባል እየ ዝበሃል ከዓኒ ካበይ መፅእ ኣሎ እቲ ገንዘብ፣ ኣበይ መዓላ ውዕል ኣሎ ከዓኒ ምቁፅፃር የብሉን። ሕጂ ናይ ገንዘብ ሓላፊ ይበሃል ኣብቲ ውድብ፣ ግን ሓንቲ ይፈልጥን እዩ ብዛዕባ እቲ ዝግበር ምንቅስቃሳት ኮነ ገለ ኮነ። ሕጂ እንታይ ኮይኑ? መገበሊ ናይ ገለገለ ሰባት ኮይኑ። እዚ ሓፂር ኣይኮነን፣ 20 ዓመት ጌርና ኣለና። 20 ዓመት እዚ ገንዘብ መዓት ተላሕሊሑና እዩ። ኣሽንኳይ ዶ እቲ ብዶላር ብገለ በማእት ዝኽፈል ዘሎ ገዲፍካ፣ ዋላ እዚ ብኢትዮጵያ ከማን እተን ውድባት ቁሩብ ገንዘብ ዝወሃባ ዝነበራ ክሳብ ክንዲ ምንታይ ሽግር ከም ዘምፀአ ትፈልጡ ኢኹም። ብሓደ እንታይነትካ ክትውንን ኣይትኽእልን ኢኻ፣ ድሌትካ ክትውንን ኣይትኽእልን ኢኻ። ኩሉ ግዜ ካብ ካልእ ተፀባይ ትኾንካ ምስ ተፅዕኖ መፆ ርእስኻ ድኒንካ ምኻድ ኣይተርፈካን እዩ። ኩሉ ግዜ ርእስኻ ክትድንን ኢኻ። ካብ ሰብ ዝደሊ ከም ሳእኒ በሊ ድዩ ዝበሃል? ኣነ በልየላ እዚኣ ካብ ሰብ ስለ ዝደለኹ። ሓደ ቴክኒካል ስራሕ ነይሩኒ ኣብ ዓዋተ 3 ዓመት ላሕ ኢለ ከም ቆልዓ እንዳተፀረፍኩ፣ ከም ቆልዓ ተግሳፅ እንዳተሰማዕኩ፣ እንታይ እሞ ክገብር ደላያ እዩ ስለ ዝኾንኩ፣ ሕራይ ደሓን ኣይትኾሪ እሞ ከምዚኣ ደኒ ኣበይ ነርካ ከምዚኣ ዝሓለፍኮ ክነግረኩም ኣይክእልን። እዚ ንበይኑ ተረት እዩ። ሕጂስ ካብ ሰብ ዝደሊ ከም ሳእኒ በሊ። እዚ ሓደ ካብቲ ክንፈልጦ ዘለና ነገር ስለ ዝኾነ፣ ብዓቕምና ክንንቀሳቐስ ተዘይከኣልና፣ ብዓቕምና ኣብ ድልየትና ክንሰዶ እንተዘይከኣልና እቲ ምንቅስቃስና፣ እዚ ብጣዕሚ ጎዳኢ ስለ ዝኾነ፣ ሓደ ክብለኩም ዝደሊ፣ ኣብ ገንዘብ ናይ ኣባላትና ወይ ገንዘብ ናይ ህዝብና ጥራሕ ንሞርኮስ። እዚ ኤውሮጳ ዶ ኣሜሪካ ዶ ስቕ ኢልካ ሰልከይከይ ገንዘብ ሃቡና ኢልካ ማርያም ትሃብኩም፣ እዚ ፈጺምና ክነተባብዖ የብልናን፣ ኢድና እውን ከነእትወሉ የብልናን። እቶም ብኸምኡ ናብርኦም ዝኾነ ይንበሩ፣ ናቶም ጉዳይ እዩ። እዚ ኣብ ሓደ ሰብ ከመይ ጌርካ ገንዘብ ተውፅእ ኣለኻ ኣይትብሎን ኢኻ። ግን ንዕኡ እታ ዘይምትብባዕ፣ ስለምንታይ ከምኡ እብለኩም ኣለኹ? ክሳብ ሕጂ ዝፈረየ ነገር ስለ ዘየሎ፣ ብዘይካ መዓት ባእሲ ምፅኡ፣ በዓት ጠርጠራ ምፅኡ፣ እቶም ክሰርሑ ዝኽእሉ ሰባት ከዓኒ ተሓይሮም ኣብኡ። ብገለ ገለ ተዓሽዮም ተሓይሮም እዮም ኣብዚ ከምዚታት ስራሕ። እቶም ከምኡታት ገንዘብ ረኺቦም ብትራንስፐረንት ብዝኾነ መገዲ ዘካይድዎ ዘለዉ እሞ ከዓኒ ዘድምዕሉ ዘለዉ ዓወት ይሃብኩም፣ ዓወት ይሃብኩም ጥራሕ ክብሎም ዝኽእል። እንድሕሪ ጽቡቕ መዓላ ውዒሎሞ ንሪኦ ኢና ከዓኒ መን እዩ ጽቡቕ ዘውዕሎ ዘሎን፣ እቶም ካልኦት ከዓ ንፈልጦም እንዲና። ኣብ ምንታይ መዓላ ውዕል ኣሎ እቲ ገንዘብ ክንፈልጦ ኢና። ኣብ ቲኬትን ኣብ ሆቴልን ኣብ መግብን ኣብ ገለመለን ኣብ ኣድሚኒስትሬቲቭ ኮስት ኢልካ ኣብ ከምኡታት ዝጠፍእ እንተኾይኑ፣ ዋጋ የብሉን። ስለዚ ካብኡ ክንጥንቀቕ፣ እዚ ብዙሕ ሕልክስክስ ኣእትዩልና ዘሎ እቲ ምንቅስቃስ፣ ንሱ ኮይኑ ይስምዓኒ። እዚአን ተን ሓሙሽተ ነጥቢ እየን። ዲስፕሊን፣ ተኣማንነት፣ ሎያልቲ፣ ፎካስ፣ ኣተኩሮ፣ ስፔሻላይዜሽን። ስፔሻላይዜሽን እንታይ እሞ ክብለኩም? እንድዒ ኣይፈልጣን እየ። ገንዘብ ትካቦ ከኣኒ። እዚኣተን ሓሙሽተ ነጥብታት እየን። ካብኡ ሓሊፉ እንታይ እየ ክብሎ ዝደሊ መስለኩም? መብዛሕትኡ ግዜ ሕጂ ዝሓለፈ 20 ዓመት ኩሉ ግዜ እንታይ ኢና ንብላ? ሰላማዊ ሰልፊ ንግበር፣ ነዞም ዝመፁ ዘለዉ ንዕግቦም፣ እቶም ናይ ህግደፍ ዘለዉ ስርዓት ንዖም ክንከስብ ገለመለ ገለመለ እንዳበልካ ነዊሕ ግዜ እዩ ሓሊፉ። ኣነ ዝመስለኒ ግደና ንሕና መማህራን ኣይኮነን ኣወለን። ዘዝመፀ ሰብ ከተምህርሲ፣ ናይ ኩላትና ናይ ተቓለስቲ ስራሕ ኣይኮነን። ኣነ እዛ ሜዳ እዚኣ ኣብዛ ናይ ምንቕቓሕ፣ ኣብዛ ናይ ሓደሽቲ ዘዝመፁ ከማዕብልን ከምህርን ገለመለን ንኽእል እየ ዝብል ሰብ እንተሎ፣ ንዓኣ ጥራሕ ሒዙ ናብኣ ኣተኲሩ ናብኣ ስፔሻላይዝ ይግበር። እንተዘይኮነ ሓደ ሰብ ኣነ ምስ ህግደፍ ክገጥም እየ ዝብል ሰብ ኣብኡ ዘሎ ተኩርኡ 20 መፅኦም እሞ ነዞም 20 እዚኣቶም ክትቅበል ክትብል ሕገታት ዝነበርካዮ ተጥፍእ። በዚ 20 ትርከብ፣ በቲ 20 ወፁኻ፣ በዚ 10 መፁኻ፣ በዚ 20 ወፁኻ። እዚ ኣይውድእን እዩ። It's a circle። ከምዚ ኮንቬየር በልት፣ እንታይ ሪቮልቪንግ ዶር እዩ። ሕጂ እሱ ይሸግረና ኣሎ። ንኻልእ ኢምፕረስ ክንገብር ወይ ንኻልእ ዋው እዚኦም ዝገበሮ ሪኢኹም ዶ ገለመለ ከምኡታት ክንበሃል ኢልና ክንሰርሕ የብልናን። ምእንቲ እቲ ስራሕ ንስራሕ። ምኽንያቱ እንተ ደኣ ሎሚ ምስ ሓደ ዓርከይ ይዛረብ ነይረ፣ ጽብቕቲ ዘረባ ተዛሪቡኒ። እንታይ ኢልኒ? እቲ ውድባትና እኮ እቲ ሽግር ኮይኑ ዘሎ ውሽጣዊ ሓይሊ ከይገበርና፣ ውሽጣዊ ሓድነት ከይገበርና፣ ናይ ደገ ሓድነትን ናይ ደገ ብርቕርቕ ከም ዝገበርና፣ ከም ዝበልና ኣብኡ ጥራሕ ነትኩር ኮይንና። እዚ ከኣኒ እቲ ውዳቤና ድኹም ስለ ዝጸንሕ ፍርክሽክሽ ይብል፣ ወይ ገለ ከፍሪ ይክእል፣ ስቕ ኢልካ ንኺድ፣ ከይዲ እዩ፣ ንኺድ ጥራሕ እንዳበልካ፣ ስቕ ኢልካ ዓይንኻ ዓሚትካ ትኸዶ ነገራት ኣሎ። ድሕሪ 4 ዓመት፣ 5 ዓመት ተመሊስካ ግን እንታይ ኢና ኣፍሪና ክትብል ከለኻ ብዙሕ ሽግራት ኣለና። ኩላትና ብዙሕ ሽግራት ኣለና። እቲ ነሕልፎ ዘለና ዓማት ገምጋም ጌርናስ እንታይ ኣበይ ተጋጊና፣ ኣበይ ኣድሚዕና፣ ኣይናይ መገዲ ኢና ክንቅጽል ዘለና ክንብል ክንክእል ኣለና። ኣብ ልዕሊኡ ከኣኒ ኩሉ ግዜ ዓይነቱ ናይ ፖለቲካ እንዲ እቲ መስርሕ፣ እቲ ቱልስ ንጥቀመሉ ኣብዚ ቃልስና ፖለቲካ እዩ። ስለዚ ፖለቲካ ከኣኒ ይቕየር እዩ። ክቕየር ከሎ ከኣኒ መኣዝን ክንቅይር፣ እቲ ፕሪንስፕል ከይለወጥና፣ እቲ ተበጊስናሉ ዘለና መልእኽቲ ወይ እቲ ክንበጽሖ እንደሊ ነገር፣ ሓደ ጽቡቕ መንግስትን ስርዓት ዘለዎም ፍትሕን ክነግስ ኣብ ዓድና ኢና ንቃለስ ዘለና። እዚኣ ፕሪንስፕል እያ፣ እዚኣ ኣይትልወጥን እያ። ኦይ፣ እቲ ፍትሒ ጽናሓልና ሎሚ፣ እንታይ ኣጣል ከነፍርስ እዩ እቲ ዕላማና ዝብል እንተሎ ይኸይድ ኣጣል ይፍሪ። ግን እታ ስርዓት ምትካል፣ ቅኑዕ ስርዓት ክትከል ኣብ ኤርትራ፣ ኤርትራ ሰላም ክትከውን፣ ንኹሉ ደቃ ሓቂፋ፣ ኩርዕቲ ሃገር ክትከውን ክንኮርዓላ፣ ንሳ ከኣ ብኣና ብዜጋታታ ክትኮርዕ፣ ሓድነት ዘለዎ ህዝቢ፣ ዋላ ሓደ ምስ ሓደ ከይሳነ ክእል እዩ፣ 5 ሚልዮን ኩላትና ክንሳነ ማለት ስቕ ኢልካ ሕልሚ እዩ። ግን ኣብቲ ብሃገር ዝመጽእ ነገርሲ ኩላትና ዓቕሚ ሃልዩና፣ ሓደ ወዲ ደገ፣ ሓደ ወዲ ውሽጢ፣ ሓደ ወዲ ወሰን ከይኮንና፣ ኩላትና ናትና ኢና ንብላ፣ ብማዕረ ተገልግለና፣ ብማዕረ ተጽልለና፣ ንኹላትና ሓደ ጌራ ትርእየና ሃገር ኢና ክንሃንጽ እንደሊ ዘለና። ንሕና ክንሃንጾ ኣይኮነን፣ ግን ኣብኡ እዩ እቲ ስራሕ። እቲ ከይዲ ኣብኡ እዩ። ኣብዚ ገጽና ኢና ንኸይድ ዘለና። መን ገበሮ፣ መን ዝያዳ ኣፍረየ ብዘየገድስ፣ ዓዓምና እንድሕሪ ጌርና ኣብኡ ክንበጽሕ ንኽእል። ክንበጽሕ ኢና ከኣኒ። ኩነታት ኩላትና ንርኢ ኣለና። ክንበጽሕ ኢና። ግን እዚ ብዙሕ ግዜ ሜድያ ይዕሽወና እዩ። ንኣብነት ሓደ ሰላማዊ ሰልፊ ይግበር፣ እዛ ሰላማዊ ሰልፊ ከምዛ ብድሕሪኣ ስራሕ ዘየሎ፣ ንሳ ከም ናይ መጨረሻ ዕላማ፣ ሚንስ ካብ ምዃንስ ኤንድ ትኸውን። ናይ መጨረሻ ዕላማ ሽቶና ንሳ ትኸውን። ክንዲ ንሳ ሓደ መስርሕ ኣብቲ ዓቢ ነገር ከተብጽሓና እያ ዝብል ሳይኮሎጂካሊ ተቐሪብናላ ኣይንኸይድን ዘለና። ብዙሕ ስራሓት ንገብሮ፣ ከም መሳርሒ ክነሱ ከም ናይ መጨረሻ ሽቶ ጌርና ንወስዶ ኣለና። ኣብኡ ብዙሕ ጉድለት ስለ ዘለና ካብታ ቀንዲ ዕላማና ካብኣ ወለቕ ዘለቕ ተብለና ወይ ካብኣ ቁሩብ ትኣልየና ነገር ክንቅበል የብልና ወይ ክንክተል የብልናን፣ ከነርሕቆ ኣለና። ከም ቱል፣ ከም ከይዲ፣ ከም መሳርሒ ክንጥቀመሉ ንኽእል ኢና። ግን ኣብኡ ጥራሕ ስለ ዝበጻሕና፣ ተወዲኡ እቲ ነገር ማለት ኣይኮነን። እዚ ኣይ ቲንክ ኣብቲ ፎካስ ይሕግዘና ይመስለኒ። ኣብዚ ዝሓለፈ ክልተ መዓልቲ፣ ሰለስተ መዓልቲ ምስ ብዙሓት መንእሰያት ክሳብ ሕጂ ብዙሕ ዘይተፈልጡ ዘለዉ ክዛረብ ቀንየ። ኣንቱም ሰባት፣ ዓቕሚ ዘለና፣ ዓቕምና ብጣዕሚ ዘገርም ዓቕሚ እዩ። ሕጂ ንኣብነት ኩሉ ግዜ ይብል እንድየ፣ እዚ ግራጁዌትስ ዩኒየን ወይ ኣሶሲዬሽን ዝበሃል የለን። እዚ ኸኣ ነቶም ክሳብ ሕጂ ኣብቲ ቃልሲ ክካፈሉ ዘይከኣሉ ዘለዉ ወይ ኣብቲ ቃልሲ ውጽኢት ክህልዎም ዝኽእል ሰባት ንዓኣቶም መስርሕ ኣይፈጠርናሎምን ዘለና። ሕጂ እቶም ግራጁዌትስ ኣሉምናይ እንዳተባህለ እኳ ከይድካ ስቕ ኢልካ ሓደ ለይቲ ድራር ገለ ገይሮም እኳ ድሕሪ 50 ዓመት ድሕሪ 60 ዓመት ዝራኸቡ። ኣነ ናይ ኣሉምናይ ምናልባት ሽግረና፣ ምኽንያቱ ብዙሕ ቦታታት ስለ ዝመሃር ዘሎ እቲ ሰብ ኣይከኣልን ይኸውን። ግን ኤሪትሪያን ግራጁዌትስ ኣሶሲዬሽን ኢልካ ማሕበር ምሩቓት ዩኒቨርሲቲ ወይ ማሕበር በዓል ሰብ ባጀላታት ኤርትራውያን ኢልካ፣ እታ ግራጁዌትስ ስለ ዘይፈለጥኩም ምሩቓት እንታይ እዩ። ኤኒወይ፣ ማሕበር ተምሃሮ ዩኒቨርሲቲ ምሩቓት፣ እቶም ተምሃሮ ዘለኹም ትምህርትኹም ቀጽሉ ቅድም። ማሕበር ምሁራት ኤርትራውያን ተባሂሉ በቢ ዘለዎ ቦታ፣ በቢ ዘለዎም ዓቕሚ፣ በቢ ዘለዎም ትምህርቲ እንተ ዝውደቡ ክንደይ ጽቡቕ ምኾነ ነይሩ። ካብዚ ሱቕ ኢልካ ከምዚ እንዳጣል ኩላትና ሱቕ ኢልና ኣብኡ ንኣቱ ዘለናስ፣ እዚኣ ናይ እዚኦም እያ፣ እዚኣ ናይ እዚኦም እያ፣ እዚኣ ናይ እዚኦም ኢልናስ፣ ከከምቲ በቲ ዘለና ክእለትን በቲ ዘለና ዓቕሚ ዝያዳ ከነፍሪ ምኽኣልና ይብል። ሕጂ ከም ዝፈልጦ ዘለኹ ካብ ህንዲ ዝተመረቑ ጥራሕ ኣማእት እዮም ዘለዉ ሙሉእ ዓለም። ኣማእት፣ ኣማእት፣ ኣማእት እዮም ዘለዉ። ግራጁዌትስ ካብ ህንዲ ዝተመረቑ ኤርትራውያን። ማሌዝያ ከምኡ። ማሌዝያ እኮ ሰብ ክምረቕ ካብ ጅምር ካብ ማሌዝያ ኣትሊስት 20 ዓመት ገለ ገይሩ ኣሎ እታ መገዲ ናይ ማሌዝያ ካብ ትኽፈት። ፊሊፒን ከም ማሌዝያን ከም ህንድን ኣይኮኑን ደኣ እምበር ብጣዕሚ ብዙሓት እዮም ዘለዉ። እዚኦም ንትምህርቲ ኢሎም ዝኸዱ እየ ዝብለኩም ዘለኹም። ህንዲ፣ ማሌዝያ፣ ፊሊፒን ክሰርሕ ኣይከይድን እዩ ሰብ፣ ክመሃር እዩ ዝኸይድ። ወይ ቱሪስት ኮንካ ትኸይድ። ኣነ ከማን ቱሪስት ኮይነ ከይደ ኣለኹ ሓደ ሓደ ግዜ። ግን ክመሃሩ ዝኸዱ ተማሂሮም ጨሪሶም ሕጂ ሰብ ሞያ ኮይኖም ዝሰርሑ ዘለዉ ኣብ ፈቐድኡ እዚኦም ብጣዕሚ ብዙሓት ሰባት ኣለዉ። ኣነ እውን ዘኹርዑኒ ገለ ገለ ሰባት ካብኣቶም ዝፈልጦም ኣለኒ። ኣተሓሳስቦም ጽፉፍ እዩ፣ ኣይተበከለን። ግን እቲ መጻጽኦም ኣብቲ ቃልሲ በብናቶም ሓደ ስለ ዝኾነስ ኣይንርእዮምን ኮይና። ሕጂ እቲ ጻዕሪ ዘሎ እንታይ እዩ? ፕሊስ ካም ፎርወርድ፣ ውጹ፣ ተረኣዩ። ኣብቲ ዝግበር ዘሎ ቃልስስ ገጽኩም ኣርእዩ፣ ዓቕምኹም ኣርእዩ። ኣብዚ ሚድል ኢስት እሞ ኸኣ ኣብ ሱዳን ዘለውና ዝምረቑ ብጣዕሚ ብዙሕ እዩ እቲ ቁጽሪ። ኢጅፕት ጠቕላልኡ፣ ኣሌክዛንድሪያ፣ ካይሮ ወይ እቲ ካልእ ዩኒቨርሲቲታት ዘሎ ዝምረቑ ብጣዕሚ ብዙሕ ቁጽሪ ኣሎ። በዓል ስዑዲ፣ በዓል ቀጠር፣ በዓል ኩዌት ዝምረቑ ካብ መጠን ንላዕሊ ብዙሓት ኣለዉ ዩኒቨርሲቲ ወዲኦም ፍቖድኡ ዝኸዱ። ሕጅስ እዚኣቶም ኣብቲ ሜይን ፎከስ ኣብዚ ዩሮፕ፣ ዩሮፕ እኳ ሕጂ ዝያዳ እንዳ ብቕብቕ እንዳብሉ ይረኣዩ ኣለዉ። ኣብ ኣሜሪካ ግን ክሳብ ክንድዚ የሎን። ሕጂ ኩሎም ከተባብዖም ዝደሊ እንታይ እዩ? ዝኾነ ሰብ ዓቕሚ ዘለዎ በጃኹም ዓቕሙ ወፍዩ። እታ ትኽእልዎ ዓቕሚ ወፍዩ። ተዓዘብቲ ኣይትኹኑ ካብ ወሰናስን ይብል። በዛ ኣጋጣሚ እዚኣ እንታይ፣ እዚ ብጣዕሚ እየ እተባባዕ ዘለኹ ለምቅነ፣ ባይ ዘ ወይ፣ ብጣዕሚ እተባባዕ ኣለኹ። ሓደ ግዜ ትወርድ እንድያ እታ ሞራል፣ ሓደ ሓደ ግዜ ከማን ሎምን ትማልን ብጣዕሚ ሞራለይ ላዕሊ እዩ ዘሎ። እሱ እንታይ ይመስለኩም? ምስ ብጾተይ እውን ብዙሕ ተዛሪብናሉ ኢና። እዞም መንእሰያት ተሰሪዖም ዓቕሚ ሒዞም እንድሕር ከይዶም፣ ኣነ ብናተይ ክጅምር፣ ቦርድ ኦፍ ዳይሬክተርስ፣ ኤዲተርስ፣ ኣካየድቲ ናይ ዓዋተስ ኣነይን ብጾተይን ተሰማሚዕና ኢና ከነረክቦም ንኽእል ኢና ንዕኦም። ንሕና ከም ማንም ጸሓፍቲ፣ ከም ኣማኸርቲ ኮንና ክንቅጽል፣ ንሳቶም ግን ባዕሎም ከካይድዎ እዚ ንጥፈታትና፣ ምኽንያቱ ሓድሽ ደም የድልዮ እዩ። ስለዚ ነዞም ተዘራሪብና ኢና ምስ ገለ ገለ ሰባት፣ ካብኣቶም ግን ሕጂ እዚ ፓብሊክ ክገብሮ ኢለ ንዓኣቶም ከም ዕድመን ከም መብጽዓን እየ ዝኣቱ ዘለኹ ፓብሊክ። ስለዚ ኣብኡ ገጽና ኢና ንኸይድ ዘለና። እዚ እቲ ዓይነት ኣገባብ ክንክተሎ ዘለና ኢለ ስለ ዝኣምን፣ ከምኡ ክኣብል ስለ ዝጸናሕኩ ከኣኒ፣ ዘረባ ጥራሕ ዘይኮነስ ብግብሪ እውን ክገብሮ ድሉው ምዃነይ፣ ብጾተይ ድሉዋት ምዃኖም ከካፍለኩም። ቅድሚ ምውዳእይ ክብላ ዝደሊ እንታይ መስለኩም? ከዘኻኽረኩም ምእንቲ። ሳብስክራይብ፣ ላይክ፣ ሼር ኣይትረስዑ። ምኽንያቱ ብዘይ ብኡ ሃለው ዝብሎ ዘለኹ በጃኹም ኣብኡ ተሓባበሩ ንብለኩም። ኣነ ፐርሰን እታ ናይ ቋንቋ ከዓ ኣይ ፕሮሚስ ዩ ኣብ ዝመፅእ ዘሎ ወይ ኣብታ ድሕሪኣ ዘላ ግዜ ብዛዕባ ቋንቋ ክንዛረብ ኢና። ክሳብ ሽዑ ግን ተማሒርኩም ኣለኹም።